ሰላማት ኣብዛ ቪድዮ ነዛ ትግርኛ AI ትብል ዲክሽነሪ ብኸመይ ንጥቀመላ ኢና ክንርኢ ዳውንሎድ ጌርና ኣብ ሞባይልና ፅዒና ምስ ከፈትናያ ከም ዝመስል ኢንተርፌስ ክመፀልና እዩ መጀመርታ ሕጂ እንድሕር ትርጉም ናይ ቃላት ደሊና ኣብዛ ዲክሽነሪ ሰርቪስ ትብል ዘላ ንኣቱ ኣብዛ ላዕሊ ኸኣ ካበይን ናበይን ቋንቋ ክንትርጉም ደሊና ንመርፅ ንኣብነት ሕጂ ካብ ትግርኛ ናብ እንግሊሽ እንድሕር ትርጉም ደሊና ኣብዛ ቀዳመይቲ ትግርኛ ንመርፅ ኣብዛ ካልአይቲ ኸኣ እንግሊሽ መሪፅና ነቲ ክትርጎም ዝደለናያ ቃልካ ኣብዚኣ ንፅሕፎ ኣነ ሕጂ መለንዛና ብእንግሊሽ እንታይ ከም ዝበሃል ክፈልጥ ደልየ ስለ ዘለኹ ኣብዚኣ መለንዛና ኢለ ክፅሕፍ እየ ከምዚኣ ምስ ኣምፀትለይ ከዓ ነዚኣ ክጥውቃየ ትርጉም ናይታ ቃልካ ትነግረኒ ብተወሳኺ ኣብዛ ናይ ፕሌይ ምልክት ዘላ እንተጠዊቕና eggplant, ኣዳማምፃ ናይቲ ቃል ክንሰምዖ ንኽእል ኢና ሙሉእ ሓረጋት ክንትርጉም እንተደሊና ከዓ መጀመርታ በዛ ላዕሊ ዘላ ባክ ንምለስ ቀፂልና ኸኣ ኣብዛ ትራንስሌሽን ሰርቪስስ ትብል ዘላ ንኣቱ ልክዕ ከምቲ ኣብ ምትርጓም ቋንቋ ዝመርፅናዮ ኣብዚ እውን ቋንቋ ንመርፅ ንኣብነት ካብ እንግሊሽ ናብ ትግርኛ እንድሕር ክንትርጉም ደሊና ኣብዛ ቀዳመይቲ እንግሊሽ ኣብዛ ካልአይቲ ኸኣ ትግርኛ ንመርፅ እቲ ዝትርጎም ሓረግ ከዓ ኣብዛ ቦክስ ንፅሕፎ ፅሒፍና ምስ ወዳእና ኸኣ ነዛ ትራንስሌት ንጥውቕ ከምዚ ኸኣ ትትርጉመልና ነዛ ፕሌይ ምልክት ዘላ እንተጠዊቕና እውን ኣዳማምፃ ናይቲ ሓረግ ክንሰምዖ ንኽእል ኢና ብተወሳኺ ኣብ ኢሜይል ይኹን ኣብ ሜሴጅ ዝተሰደደልና ፅሑፍ እውን ክትትርጉመልና ትኽእል እያ እቲ ፅሑፍ ኮፒ ጌርና ናብዚኣ መፂና ኸኣ ፔስት ንብሎ ቀፂልና ኸኣ ትራንስሌት ንጥውቕ ከምዚ ኸኣ ሙሉእ ሓረግ ክንትርጉም ንኽእል እቲ ቀንዲ ብሉፅነት ናይዚ ኣፕሊኬሽን ግን ብትግርኛ ዝደለናያ ሕቶ ሓቲትና መልሲ ክትበና ምኽኣል እዩ ከምኡ ኣገልግሎት ክንረክብ ናብዛ ኣስክ ሚ ኤኒቲን ትብል ዘላ ንኣቱ ቀፂልና ኣብዛ ኣስክ ትብል ዘላ ንጥውቕ ኣብዚ ሕጂ ድሌትና ክንሓታ ንኽእል ኢና ንኣብነት ሕጂ ኣነ ሓድሽ ልምዲ ብኸመይ ክፈጥር ይኽእል ኢለ ክሓታየ እዚ ኣፕሊኬሽን ከዓ ብኣርቲፊሻል ኢንተሊጀንስ ተሓጊዛ ኣብኡ እንከላ ንፁርን ሰፊሕን መልሲ ትህበኒ ቀፂለ እውን ኣብ 2025 ክገብረን ዘለኒ ናይ ዕዉታት ሰባት ልምዲ ዶ ትነግርኒ ኢለ ክሓታየ ከይዶም ጎየትካ ናይ ዕዉታት ሰባት ልምድታት ብዝርዝር ተቐምጠለይ ኣጠቓቕማ ናይዚ ኣፕሊኬሽን ነዚ ይመስል እንድሕር ደስ ኢላትኩም ፈቲኹማ ኸኣ ኣብዛ ሬት ኣወር ኣፕ ትብል ዘላ ከይድኩም ክንዲ ትዘዕገበትኩም ክኸብ ሃቡና